حدا سبقا قربا زمدو ناب زبلت حفرتا خقلع عيلو ايقرب انا እግዚአብሔር ይብል زمد ማለት ሸውዓተ ትውልድ ማለት ሎም 4 ገይርኩም ኣለኹም ጽንሕልኩም ካ ዓረማይ ዝባሃል ማለት ሸውዓተ ትውልድ ማለት ወይ 4 ትውልድ ማለት ንብሎ ዘለና 4 ትውልድ ማለት አባ ሓጎይ እንታለ አነ ናብነት ወድ 4 ቆልዓ ደቅ ክሪሉ ዝኽእል ዕድሜ ሓቂር 4 ማለት ጓለይስ ጓል 20 ኮይና እስክትወልድ ትኽእል ያ ወደውን ወደ 20 ኮይኑ ማለት ሕጂ አነ ለኹ በሓጎይ ዝኹም ዘሎ ሓቂር نعم بحقوي بهيوت انتهالي خندي زخندل نبي ابو انتهالي ماني كندي يخون على ود حقوس كصرس اني سوسا قوني مالتي بعدمي يكون كان توتر 8 بتولد خندي تولدي بعد انا اللي هو صنع خاطر زم صنع كندي تولد خبال نغركم دلي أبا حقوي بهيوت له نبي أبوه مالتي أنا خاود 4 عمت كين له ود 4 عمت كينه قالي ويودي بخر ود عمت كل عمت كهون خيل قال 15 سقا 18 كم رعوا خليهم هجي كندي تولد بحال زي سقا بحقوي قال افريم كن مدينه ابو افريم كن مدينه ابو حقو افريم كن مدينه 4 تولد دوينهم تواسيبهم مالتي يجي ازي اغردكم دلي هراي تولدي خاوي زقصر انتلكمني زلو ولاديخا ايقصرني زلو ايقصرني ابا حقوي ايقصرني كابا حقوي ني 4 قرص يركا زلو موسبو خميس كبر انت زي كوين كن كم زيجي زلو 4 تبلو نهر تقطرو حاليكم كينكم ابا حقوي فصيم يقصرني بزي تولدي ازي امتاز بحال مالتي حدا ماي بيت حدا غزاي بحال حدا غزاي ابا حقو خانت ميت خنتاي بحال حدا تولدي زي ما تولادي اي قطر دغمواس كمان هرتا قستاي كنحزا تولدو 4 تولدو خنمرعو تبلو مالتي نغركم زدلخو ابا حقوخا بهيوت انتلي خينو ابا حقوخا جنابنت غالي نهريدا حلياسو كتمرعي ايدكم الله حقير غالي كتمرع انت خيناسي نبا حقويس حوس كمرعو خوليهم مالتي بزو قصاصرازي هجي ابا حقوي بهيوت سغا حساب زلو اي قطرني انت ما يتدعى حدا ولد تباهيلو كيدو نايزيهم ولد دما دقو زنبر تباهيلو زقصر امبر بهيوت زلو ايقطرني موسبو انتا يغبر ابا حقوي اندحر ميتو خينو انت اللي خينو نبا حقوي ابي غويتهم سبحات درار زراچني لي زقصر مالتي ازيهم سغاب زراچن زلو ايواسبوني مال ايتواسبني هجي نزي سلازي فلت تولدي دايما اباخا جينا عايك تقصر انت خينا انت ياخذ مالتي نسخالخا انا من راهيل تخينا راهيل افريم ولنسه غويتهم ميلاس 4 قصيره دك بحب غيزلوس تمرعوا مالتي هم زي عينت فز حساب حزب مسال كم يكون انت ولدي كم يكون انت خلا شوعته ينيرو اب حقي ارغنا تغلبا دما 12 تولدي قصر نيرو سلامتا دحر تبايلو صبو موسو خون تبايلو مالتي غنع زلو هجي 4 ولد زبሃል ዘሎ ግን ካብውን ነው ስለዚህ ብዙ መጽሐፍ ቅዱስ ዝብለ ዘሎ እንታይ ይብል ሕፍረት ሰበይቲ እወ እንታይ ዝብል ማለት እዩ ሕጋጋታትን ፍርዳትን ሓሉ እቲ ዝገብሮ ሰብ ብኡ ህያው ይኹን ኣነ እግዚአብሔር ይዝዛለሁ ኢሉ ሓደ ሰብ እኳ ቀረባ ዘመዱ ናብ ዘበለት ሕፍረታ ክቀልዕ ኢሉ ኣይቅረብ ኣነ እግዚአብሔር ይኣዝዘ ይብል ቀረባ ዘመዱ ማለት ተማሊት ንሕር ተባሂሉ ካብ ዘምንሪኦም ዘለና 4 ትውልድ ዘሎ ኣይመርዖ ይብል انت خوينا خي انه تولد سلازرغس فتم زولدو حصانات يبلو ولدنا زولو انت يخون نحر تبايلو امرهم زابع حدا نت تولد ما ارنتاي ابتم حصانات حدغا زلو حصان يزولد مالتي انت تولد خي نخنت اي صريو نديقنا اي صريو وتحدر انت خونه قتال زمدو ንጉስ انت خونه ጨፍጫፍ ህዝቡ ዲያቆን انت خونه ፍርቅ ነብሱ መናፍቅ ጳጳስ ተኾነ ነኑ ባዕሉ ዘይሳማዕ ገዳማት ዘይሃንጽ ንተድላ ስጉ ዝዕዝዝ ይብሎ ዝዕዝዝ ነጋዳይ እንተኮይኑ ሰራቂ ይብሎ ማለት ስለምንታይ ንእግዚአብሔር ብትውልድ ዓሚጽ ወይ መስላማ ስለምንታይ ሓራዳይ ኮይኑ ይትፈልጥ ታሪኽ ይብልኩም ዘመዱ ስለዝመርዖ ኮይ እዚኣ ተሐልፍ ደይ መስለኩም ብምልእታ ኣምሓረዲ ኣብ ጭካነ ይዝዋተፍ
ስለዚህ بكل ነገር ዓመጽ አስተመለይ ዝኸውን ቀጽሉ ስለዝኾነ ቀጽሉ ሓደ ሰብካ ቀርባ ዘመዱ ናብ ዘበለት ሕፍረታ ቀልዕ ኢሉ ኣይቅረብ ኢሉሞ ሕፍረት አቦኻን ሕፍረት አዲኻን ኣይትቕላዕ አዲኻ እሞ ሕፍረታታ ኣይትቕላዕ ኢሉ በቦኻን ወዲኻን ዘሎ ዘመድካ ማለት ሓደ በሉ ሕፍረት አዲኻን ሕፍረት አቦኻን ማለት ድማ ነውር ዝነበረ ናይ አቦኻን ናይ አዲኻን አውጪካ ኣይትዛረብ ሰብ ኮይኖም እንተኣበሱ በአበሰም እግዚአብሔር አምላክ ይቅር ክብሎም ቅዱስ ዳዊት ታይሉ ይትዝክር ኃጢአታ ለእሜ ወላ አቡየ ይትዝክር ኃጢአቱም ናይደ ኃጢአት ናይ አቦይ አበሳ አይትዘክር ይብል ናይካ ይቅረብልልኝ መዝሙር 48 ንሪና ሐቀይ ኖ ኃጣን ከም ሐፀና ዶማት ሒዞም ተጋገዩ ዝብላል ስለምታይ በት ዝገበሩ አበሳ ከምቲ ንትውልድ ትዕምፀ ዘለኻ እግዚአብሔር አምላክ ድማ በውላድካ ክውየካ ፈጣሪያ እንታይ ገበረ ይኮነን ነቲ ፍጥረቱ ነቲ ዝገብሮ ዘሎ ህፃን ንዓኻ ልብኻ ክንተጎካ ኸልተ ህፃን ግን ተነስሑ ታሪሙ ክምለስ ይኽእል ስለዝኾነ ሕፍረት አቦኻ ይትቕላዕ ጓል አቦኻ ወይ ጓል አዲኻ ኣብ ቤት እተወልደት ወይ ኣብ ገዳም እተወልደት ሕፍረት ኣይትቕላዕ እዙውን ብምሉእ ማለት እዩ ሰበይቲ ቦኻ ጓል ሰበይቲ ቦኻ ወይ ሰብኣይ አቦኻ ዝኾነት እውን ኣይትመርዖን ኢኻ ከመይ ኣሕዋትካ እዮም እያ ንሱ ጥራሕ ኣይኮነን ባሊጋኻ እንተኮይና እውን ንወድኻ ኣይተመርዖን ኢኻ ስለምታይ ጓልካያ እዚ ቤተ ክርስቲያንና ትእዘዝ ነበረት ኢሎም ክንሪኦ ከለና ባሊጋ ኮይኑ ዝሓዘ ሰብኮ ምስ ወዲ ማዕረ ዝኸፍል ነይሩ ቀደም እንቶም ቅዱሳት ሎሚ ትርጉም ባሊግነት ከማን አይርደኩምን ባሊግነት ማለት ልክዕ ከም ደቅኻ ዝወለድካዮም ብመንፈስ ከይተረፈ ዲቁና ዝግብኦ ክህነት ዝኽፈል ከፊልካ ከተምህሮ ዝግበአካ ሎሚ ግን እንታይ ዝገብር ነይሩ ተባሂሉ ምስ ሓዝካዮ በይለ ከማን ኣይትዝክሮን ኢኻ ስለዚ በታ ነብስናቱ ተሓታቲ ኢኻ ማለት ሕፍረት ጓል ሰበይቲ ቦኻ ካብ አቦኻ ዝተወልደት ሓፍትኻ እሞ ሕፍረት ኣይትቕላዕ ሕፍረት ኣሞኻ ኣይትቕላዕ ንሳ ቀረባ ዘመድካ እሞ ቀረባ ዘመድ አዲኻ እሞ ሕፍረት ሓትነኻ እውን ኣይትቕላዕ ሕፍረት ሓቡቦኻ ኣይትቕላዕ ናብ ሰበይቱ ኣይትቕረብ ሓፍቲ ቦኻ እሞ ይብል እዚ ብምሉእ ሕፍረት ሰበይቲ ወድኻ ኣይትቕላዕ ሰበይቲ ወድኻ እሞ ሕፍረት ኣይትቕላዕ ሕፍረት ሰበይቲ ሓውካ ኣይትቕላዕ ሕፍረት ሓውካ እሞ ሕፍረት ሰበይቲ ጓልካን ኣይትቕላዕ ጓል ወደይ ጓል ጓላ ድማ ሕፍረታ ንምቕላዕ ኣይትውሰድ ንሳተን ቀረባ ዝማድካይን ብህይወታ ከላ ሕፍረታ ብምቕላዕ ከተቕና ሰበይቲ ምሳና ሓፍታ ሰበይቲ ሓፍታ ኣይትውሰድ ንኽልተ ኣሕዋት ማለት እዩ ስለዚ ሰበይቲ ብፅጌና ረኺሳ ከላ ሕፍረታ ኣይትቕላዕ ምሳኣ ድማ ርኳበይ ትግበር